ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሻውዓይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ሓሙስ 10 ሓምለ ብዓወት ተቓዳማይ ኤኤፍ ኤዱኬሽን ቤን ሂል ተዛዘመ ሻሸይቲ መድረኽ ዙር ፈረንሳ ንተቓደምቲ ናብ ሻውዓይቲ ናይ ኩርባታት መድረኽ ኣሰጋጊራቶም ኣላ። ካብታ ታሪኻዊት ናይ ፈረንሳ ወደብ ሴንት ማሎ ተበጊሳ ኣብታ ኣብ ምዕራባዊ ክፋል ፈረንሳ ትርከብ ሞርደ ብራንቻ ተባህለት ዓዲ ትዛዘም እዛ መድረኽ 199 ኪሎ ሜትር ክትሽፍን እያ። ሎሚ መበገሲት ኮይና ዘላ ሴንት ማሎ ንመወዳእታ ግዜ ቅድሚ 12 ዓመታት ኣብ ሰሌዳ ዙር ፈረንሳ ክትኣቱ እንከላ መርሰል ኪተል ተዓዊትላ ነይሩ። ኣብዛ ናይ ሎሚ መዛዘሚ ቅርጺ መሬት ብፍላይ ኣብ ኣጋ መወዳእታ ዘሎ ዓቐበታት ነቶም ፓንቸር ዝበሃሉ ተቓደምቲ ናይ ሕልሞም ቦታ ብምዃኑ ብዓወቶም ክዛዘምን ተደጋጋሚ መጥቃዕቲ ክረኣየላ ንግመት። ካብ ፈለማ ዘሎ ቅርጺ መሬት ምስ እንዕዘብ ከኣ ክሳብታ ናይ ነጥቢ ኢንተርሚዲየት ስፕሪንት ክካየደላ ተሰሪዓ ዘላ ቦታ ንኣሽቱ ኩርባታት ዘሎ ዳርጋ ጎልጎል እዩ። ኣብ ፕለንድራን ዝተባህለ ቦታ ተሰሪዓ ዘላ እዛ ኢንተርሚዲየት ስፕሪንት ኣብ 3.7% ማእከላይ ገምጋም መጠን ምንቅዕራር ዘለዋ ምስ ምዃና ዓባይ ጉጅለ ተኣኪባ ኣብታ ቦታ እንተበጺሓ እቶም ፍኹስ ዝበለ ሚዛን ዘለዎም ናይ ሽኳ ተቓደምቲ ክዕወቱላ ይግመት። እዚ ማለት ቢንያም ግርማይ ካብቲ ብተደጋጋሚ ኣብ ዝሓለፉ ሓሙሽተ ኢንተርሚዲየት ዝሰዓሮ ጆናታን ሚላን ብሚዛን ዝፎክስ ብምዃኑ ክረትዖ ዝለዓለ ተኽእሎ ኣለዎ። ብመንጽሩ ኣብቲ ኣቐዲሙ ዘሎ 130 ኪሎ ሜትር መጥቃዕቲ ብምፍጻም ዝሃድሙ ተቓደምቲ ንዝለዓለ ነጥቢ ክወዝዎ ይኽእሉ እዮም። ዛጊት ኣብዘን ዝሓለፋ ሓሙሽተ ኢንተርሚዲየት ስፕሪንት ዝለዓለ ነጥቢ ዝወሰደ ተቓዳማይ ሊድል ትሬክ ጆናታን ሚላን እዩ። እዚ ኢጣልያዊ ብድምር 82 ነጥቢ ክወስድ እንከሎ ቢንያም ግርማይ 58 ነጥቢ ወሲዱ ኣሎ። ኣብዛ ሻውዓይቲ መድረኽ ከ ዝለዓለ ነጥቢ መን ይወስድ? ቢንያም ግርማይ ነዚ በሊጽዎ ዘሎ ተቓዳማይ ረቲዑ ቀዳማይ ክኣቱ እውን ተስፋ ንገብር። ድሕሪ እዛ ናይ ኢንተርሚዲየት ፍጻሜ እቲ ምክፋል ክረኣየሉ ዝኽእል ቦታ ምስ ሓጸርቲ ግን ከኣ ንመጥቃዕቲ ምቹኣት ዝኾኑ ዓቐበታት ዝሓዘለ ኣስታት 60 ኪሎ ሜትር ይተርፍ። ናይ ዓቐብ መዐቀኒ ዘይተዋህበን ሰለስተ ኩርባታት ምስ ተሓልፈ ከኣ ኣብ ኣስታት 175 ኪሎ ሜትር ናይ ኣርባዕተ ካታጎሪ ዓቐብ ኣብ 3.9% ማእከላይ ገምጋም መጠን ምንቅዕራር ስለ ዘላ ምስቲ እቲ ውድድር ክዛዘም ዝወሓደ ኪሎ ሜተራት ዝተርፎን ተደጋጋሚ መጥቃዕትን መልሲ መጥቃዕትን ክረአ ይኽእል እዩ። ኣብ ጥርዚ እዚ ዓቐብ ምስ ተበጽሐ እውን ብቁልቁለታ ናብታ ናይ ሰለስተ ካታጎሪ ዓቐብ ምሕኳር ብምዃኑ ንተኽእሎታት መጥቃዕቲ መሊሱ ዘዛይድ እዩ። ኣብ 287 ሜትሮ ልዕሊ ጽፉፍ ባሕሪ ዘላ እዛ ዓቐብ 2 ኪሎ ሜትር ኣብ 6.5% ማእከላይ ገምጋም መጠን ምንቅዕራር ዘላ እያ። ኣብዘን ዝተለጋገባ ዓቐበታት እታ ሳልሰይቲ ናይ ሰለስተ ካታጎሪ ዓቐብ እውን ካብ ጫፍ እግሪ እታ ቅድሚኣ ዘላ ዓቐብ ጀሚራ እያ ናብ ናይ መወዳእታ ኪሎ ሜትር እትሕልፎም። ኣብ ማእከላይ ገምጋም 5.5%፣ 1.4 ኪሎ ሜትር ዝንውሓታ እዛ ዓቐብ ዝሓኹሩ ተቓደምቲ ጥንቁቕን ቁጽጽር ብሽክለታን ዘድልዮ ሸለው ዝበለ ናይ ኣስታት 10 ኪሎ ሜትር ቁልቁለት ምስ ወረዱ ናብታ ሓውሲ ዓቐብ ወይ ስትራቦ ትዛዘም ዓዲ ክኣትዉ እዮም። መዛዘሚት ሻውዓይቲ መድረኽ ኮይና ዘላ ሞርደ ብራንቻ ዙር ፈረንሳ ንፈለማ ግዜ ኣብ 2011 ክበጽሓን ኣብ ሻመይቲ መድረኽ ክሰርዓን እንከሎ ኣውስትራልያዊ ካደን ኢቫንስ ድሒሩ ካብ ካልኣይ ደረጃ ንዝወረደ ኣልቤርቶ ኮንታደር ረቲዑ ተዓዊትላ ነይሩ። እዚ ፍቱው ውድድር ብተመሳሳሊ ኣብ 2015 ዳግማይ ኣብ ተመልሰሉ እውን ነዛ ዓዲ ኣብ ሻመይቲ መድረኽ እንክሰርዓ ፈረንሳዊ ኣሌክሰስ ቭሮዝሞስ መጥቃዕቲ ፈጺሙ ቀዲሙ ሓኺሩ ተዓዊትላ ነይሩ። ኣብቲ እዋን ብኣሌክሰስ ዝተሳዕረ ኣየርላንዳዊ ዳን ማርቲን ከኣ ኣብ 2018 ሻሸይቲ መድረኽ ኮይና ንዝተሰርዐት እዛ ዓዲ ቀዲሙ ሓኺሩ ቀዳማይ ኣትዩላ ነይሩ። ብዘይካዚ ንመወዳእታ ግዜ ኣብ 2021 ኣብ ሰሌዳ እዚ ውድድር ክትኣቱን ኣብ ካልኣይቲ መድረኽ ክትስራዕን እንከላ ማቲዩ ቫንደርፖል ኣብ ናይ መወዳእታ ሜትሮታት ንስሎቬንያውያን ተቓደምቲ ታዴ ፖጋቻርን ፕሪሞዝ ሮግሊችን ረቲዑ ሽዱሽተ ካልኣይትን ኣንጺፉ ቀዳማይ ኣትዩላ ነይሩ። ብጫ ማልያ ሒዝዋ ንዝነበረ ጁልያን ኣላፊሊፐ መንጢሉ ከኣ መሪሕነት እቲ ውድድር ተቐቢሉ ነይሩ። ሎሚ ዓመት እውን ብጫ ማልያ ሒዙ ዘሎ ማቲዩ ቫንደርፑል ነዛ መድረኽ ክዕወተላን ናይ 2021 ታሪኽ ክደግመላን ዝለዓለ ሚእታዊ ተዋሂቡ ኣሎ። ፈለማ ብዙሕ በዳሂ ዘይኮነት ኣብ ናይ መወዳእታ ኪሎ ሜትራት ግና ዘለካ ኣስቤዛ ትሓትት እዛ መድረኽ ተቓዳማይ ሊድል ትሬክ ቲባው ኒውያስን ክሳብ ሕጂ ብዙሕ ዘይተራእየ ኣባል ቪዝማ ዎት ቮን ኣርትን እውን ናይ ዓወት ግምታት ተዋሂቦም ኣሎ። ብዘይካዚ ትማሊ ማቲዩ ቫንደርፖል ሃዲሙ እንከሎ ተረጋጊኡ ግዜ ዓቂኑ ዝኣተወን ንብጫ ማልያ ግና ኣሕሊፉ ንቫንደርፖል ዝሃበን ታዲ ፖጋቻ ነዛ ማልያ ንምምላስ ክሰርሕ ይግመት። ይኹን እምበር ታዲ ፖጋቻ ቫንደርፖል ሓያል ዓቐብ ናይ ምሕኳር ዓቕሚ ከም ዘይብሉ ፈሊጡ ነዛ ማልያ ኣብተን ዝመጻ ተረርቲ ዓቐበታት ክመልሰን ዝኽእል ዓቕሚ ከም ዘለዎ ኣሚኑ ምስ ምህላዉ ሕጂ እውን ከም ናይ ትማሊ ፍልልዩ ዓቂቡ ክኣቱ እውን ይኽእል እዩ። ኬቨን ቫኩሊን፣ ኦስካን ኦንረይ፣ ሮማን ግሮጎር እውን ብኻልኣይ ደረጃ ክጥመቱ እንከለዉ ዓባይ ጉጅለ ብሓባር ተኣኪባ ኣብ መዛዘሚ እንተበጺሓ ከኣ ቢንያም ግርማይ ከምቲ ኣቐዲሙ ዝተገልጸ ምስ ዘለዎ ሚዛን ክዕወተላ ይግመት። ጁልያን ኣላፊሊፐ፣ ማንጉስ ኮርቱን ጆነ ቤርክንስማን እውን ማዕረ ማዕሪኡ ግምት ተዋሂቦም ኣሎ። ዛጊት በዚ ናይ ሻድሸይቲ መድረኽ ውጽኢት ካብ ዕዉት ቤን ሄሊ 3 ደቂቕን 58 ካልኢትን ድሒሩ ዝኣተወ ቫንደርፑል ንብጫ ማልያ ካብ ታደይ ፖጋቻ ተቐቢልዋ ኣሎ። ቫንደርፑል ወላ እኳ ኣብቲ ውድድር ብ5 ደቂቕን 27 ካልኢትን ደንጊኑ ዝኣተወ ታደይ ፖጋቻ ብሰፊሕ በሊጽዎ እንተነበረ፣ ኣብ ናይ መወዳእታ ኪሎ ሜተራት ግና ዓባይ ጉጅለ ፍጥነታ ብምውሳኻን ንሱ ከኣ ብምድካሙን ፍልልዮም ክጸብብን ኣብ ሓምሸይቲ መድረኽ ዝነበረ ፍልልዮም ኣሕዊን ጥራዩ ብሓንቲ ካልኢት በሊጹ ብጫ ማልያ ሒዙ ዘሎ። ጆናታን ሚላን እውን ኣብ ኢንተርሚድየት ብዝወሰነን 20 ነጥቢ ውህሉል ነጥቡ ናብ 112 ክብ ብምባል ንቀጠልያ ማልያ ካብ ታደይ ፖጋቻ መንጢልዋ ኣሎ። ኣብ መዛዘሚትን ኢንተርሚድየትን ብድምር 28 ነጥቢ ዝወሰደ ቫንደርፑል ብ108 ካልኣይ ደረጃ ሓኺሩ ኣሎ። ኣብ መዛዘሚት ታሽዓይ ብምእታው 9 ነጥቢ ዝወሰደ ፖጋቻ ከኣ ብ106 ነጥቢ ናብ ሳልሳይ ደረጃ ወሪዱ ኣሎ። ኣብ ኢንተርሚድየት 15 ነጥቢ ዝወሰደ ቢንያም ግርማይ ከኣ ራብዓይ ደረጃ ሒዙ ኣሎ። ንማልያ ኣንበሳ ዓቐብ እውን ቲም ወለንስ ብ7 ነጥብን ክለብሳ ወዲ ጋንቱ ታደይ ፖጋቻ ብ5 ነጥቢ ስዕቦም። ሬምኮ ኢቨነፖል ንናይ መንእሰያት ማልያ ዓቂቡ ኣሎ። ኬቨን ቫኮሊን 17 ካልኢት ድሒሩ ይስዕቦም። ጽቡቕ ዕድል ንቢንያም ግርማይ። ኣብ መወዳእታ ሎሚ ኣብ ኩዕሶ እግሪ ዝተፈጸሙ መስርሕ ምስግጋር ክንዕዘብ። እንግሊዛዊት ክለብ ኣርሰናል ንኣካፋሊ ብሬንትፎርድ ክሪስቲያን ኖርጋርድ ብ15 ሚልዮን ፓውንድ ኣፈሪማቶም። ፈለማ 10 ሚልዮን ድሒሩ ምስ ብቕዓቱ ብምትእስሳር 5 ሚልዮን ፓውንድ ዝኽፈለሉ ኖርጋርድ ናይ 2 ዓመታት ውዕል ፈሪሙ ኣሎ። ሳልሰይቲ ዓመት ክፍርም እውን ኣማራጺ ኣለዎ። እዚ ወዲ 31 ዓመት ኣካፋሊ ኣብዚ ክረምቲ ሳልሳይ ናብ ኣርሰናል ዝተጸንበረ እንክኸውን፣ ኣቐዲሞም እስጳኛዊ ማርቲን ዙብመንዲ ካብ ሪያል ሶሲዳድ ወዲ ሃገሩ ሓላው ውልዳት ቸልሲ ኬፓ ኣሪዛባላጋ ምስጋሮም ይዝከር። ኣብ ሻምፒየንስ ሊግ ምስታፍ ሕልሙ ምዃኑ ዝገለጸ ኖርጋርድ ቶማስ ፓርቴይ ገዲፎ ንዝኸደ መስመር ምክፋል ከጎልብት ትጽቢት ይግበረሉ። እዞም ኣብ ተመሳሳሊ ቦታ ዝስለፉ እናካፈሉ ዝከላኸሉ ተጻወትቲ ነናቶም ብሉጽነትን ድኹም ጎንን እኳ እንተለዎም፣ ፓርቴይ ግና ምስ ዓበይቲ ክለባት ብምዃን ንወሰንትን ዓበይትን ግጥማት ናይ ምምሕዳር ዓቕሚ ነይርዎ እዩ። ፓርቴይ ቅድሚ ናብ ኣርሰናል ምጽንባሩ ኣብ ኣትሌቲኮ ማድሪድ ነዊሕ ዓመታት ምጽዋቱን ተመክሮ ምቕሳሙን ይዝከር። ብመንጽሩ ኖርጋርድ ኣብ ዓበይቲ መድረኻት ብሕጂ እዩ ክፍተን። ብዘይካዚ ገዲም ተጻዋታይ ሪያል ማድሪድ ሉካ ሞድሪች ናብታ ክተፈርሞ ምዃና ክግለጽ ዝቐነየ ኢጣልያዊት ክለብ ኤሲ ሚላን ተጸንቢሩ። ብናጻ ናብ ኤሲ ሚላን ተሰጋጊሩ ዘሎ ሞድሪች ክሳብ ሰነ 2026 ዘጽንሖ ናይ 1 ዓመት ውዕል ፈሪሙ ኣሎ። እቲ ክመጽእ ብፍጹም ዘይደለዮ ህሞት መጺኡ ኣሎ፣ እንተኾነ እዚ ኩዕሶ እግሪ እዩ። ኣብ ህይወት እውን ኩሉ መጀመርያን መወዳእታን ኣለዎ ክብል ድማ ኣብ ማሕበራዊ መራኸቢኡ ናይ መፋነዊ ቃላት ጽሒፉ። 28 ዋንጫ ብምዕታር ዝበዝሐ ጽዋኣት ዝዓተረ ተጻዋታይ ሪያል ማድሪድ ኮይኑ ዝፋኖ ዘሎ ሞድሪች ኣብ ናይ መወዳእታ ጸወትኡ ብስዕረት ተፋንዩ። ማድሪድ ረቡዕ ምሸት ኣብ ፍርቂ ፍጻሜ ዋንጫ ክለባት ዓለም ብፒኤስጂ 4-0 ምስዓራ ይዝከር። እዚ ክሮኤሽያዊ ብሉጽ ኣካፋሊ ኣብ 2012 ካብ ቶተንሃም ናብ ሪያል ማድሪድ ድሕሪ ምስጋሩ ኣብ ዝሓለፉ 13 ዓመታት ሓደ ካብ ወሰንቲ ተጻወትቲ እዛ ስጳኛዊት ክለብ ምንባሩ ይዝከር። ኣብ 597 ዝተፈላለዩ ግጥማት ነዛ ስጳኛዊት ክለብ ክውክላ እንከሎ 43 ሸቶታትን 90 ናይ ሸቶ ቀረባትን ኣበርኪቱላ። ባርኮ ዝኸበርኩም ተኸታተልትና ናይ ሎሚ ትሕዝቶና ክንዛዝም፣ ጽባሕ ምስ ቅድመ ትዕዝብቲ ሻምነይቲ መድረኽ ክንራኸብ ኢና። ሰሰናዩ።